ኣብ ውሽጠይ ይሓስብ ነይረ፣ ሃለሉያ፣ የስተንትን ነይረ፣ ሃለሉያ። እዚ ኩነታትሲ መልሰና ዶኾን ናብ ኣምላኽ ክብል ነይረ። ሃሌሉያ። እስከ ምምላስ ይኾነልና ኣሕዋተይ፣ ሃለሉያ። እስከ ካብዚ ዘመን እዚ ክንመሃር፣ ሃለሉያ። ጎይታ ክረድኣና፣ መንፈስ ቅዱስ ክረድኣና፣ ሃለሉያ። እስከ ንነፍሰይ ንህይወተይ ደግፋ ንበሎ፣ ሃለሉያ። ኣብቲ ናትካ መስመር፣ ኣብቲ ናትካ ቅኑዕ ነገር ክኸውን፣ በቲ ናትካ ጽድቂ ክመላለስ እስከ ንበሎ ንየሱስ፣ ሃለሉያ። እሱ ህያው እዩ፣ ሃለሉያ። ንዝመለሱ ይፈቱ እዩ ጎይታ፣ ሃለሉያ። ውራባሽ ከላባራቦሲ ፓራባ ሳፓና ማናስ ከላባራቦሺ። ኢየሱስ፣ ኢየሱስ፣ ምለሰና ናባኻ ጎይታ። ሃለሉያ። መንፈስ ቅዱስ ደግፈና። ሃለሉያ። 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 ንዓ መንፈስ ቅዱስ፣ ንዓታ መጸናንዒ መንፈስ ቅዱስ። ኦ ጎይታ ንዓ፣ ሃለሉያ። መንፈስ ቅዱስ እግዚኣብሔር ንዓ፣ ሃለሉያ። ናብቲ ቅኑዕ ዘበለ ምርሓና ጎይታ፣ ሃለሉያ። ኦ የሱስ፣ ንዓ ንህዝብኻ ምራሕ የሱስ። መንፈስ ቅዱስ ምርሓና፣ ሃለሉያ። ንዓ ደግፈና ጎይታ፣ ሃለሉያ። እዚ ዘመን እዚ ብዘይ ብኣኻ ኣይከኣልኒ፣ ሃለሉያ። ብዘይ ምምላስ ኣይከውንኒ፣ ሃለሉያ። ሃለሉያ። እስከ ንጽማኣዮ፣ ሃለሉያ። ሃለሉያ። ሎሚ እውን ምሕረቱ ይተወደአን የሱስ፣ ሃለሉያ። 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 እስከ ካብ ቃል ኣምላኽ ከንብብ እየ፣ ሃለሉያ። ብኡ ጌርና ድማ፣ ሃለሉያ፣ ክንጽልን ከነመስግኖን ኢና ንእግዚኣብሔር፣ ሃለሉያ። ሃለሉያ። ኣብ መዝሙር ዳዊት ምዕራፍ 7 ከንብቦ እየ፣ ሃለሉያ። ሃለሉያ። ከምዚ ድማ ይብል፣ ሃለሉያ። ሰኣን ዘናግፈኒ ጸላእየይ ንነፍሰይ ከም ኣንበሳ ከይሰላልዓን ከይምንጥሳንሲ፣ ኦ እግዚኣብሔር ኣምላኸይ፣ ኣባኻ ዑቂበ እኔኹ። ካብ ኩላቶም ሰጎግተይ ኣድሕነንን ኣናግፈንን። ሃሌሉያ። ካብዚ ኩነታት ከናግፍ ዝኽእል ንሱ ጥራሕ እዩ። ሃሌሉያ። ኦ እግዚኣብሔር ኣምላኸይ፣ ከምኡ ገይረ እንተ ኾይነስ፣ ኣብ ኣእዳወይ ዓመጽ እንተ ኣልዩ፣ ነቲ ምሳይ ብሰላም ዝነበረ ኣብ ክንዲ ሰናይሲ እከይ እንተ ፈድየዮ፣ ኣነስ እባ ነቲ ብዘይ ምኽንያት ጸላኢ ዝኾነኒ ደኣ ኣናገፍክዎ። እቲ ጸላኢ ንነፍሰይ ይሰጓን የርክባን፣ ንህይወተይ ኣብ ምድሪ ይረግጻ፣ ንኽብረይ እውን ኣብ ሓመድ የዋርዶ። ኦ እግዚኣብሔር፣ ብኹራኻ ተንስእ፣ ኣብ ልዕሊ ነድሪ ተጻላእተይ ተለዓል። ንስኻ ፍርዲ ኣዘዝካ፣ ንረድኤተይ ንቓሕ። ማሕበር ህዝብታት ይኽበብካ፣ ኣብ ልዕሊኣ ኣብ በሪኽ ተመለስ። እግዚኣብሔር ንህዝብታት ክፈርዶም እዩ። ኦ እግዚኣብሔር፣ ከም ጻድቀይን ከም ንጽህናይን ፍረደኒ። ንልብን ኩላሊትን ትምርምር ጻድቕ ኣምላኽ ኢኻ እሞ፣ ንኽፍኣት ረሲኣን ኣጥፍኣዮ፣ ንጻድቕ ግና ኣጽንዓዮ። ኣሜን ዶ የጽንዓና ኣሕዋተይ? ሃለሉያ፣ ሃለሉያ። እዚ ዝገብር እግዚኣብሔር ጥራሕ እዩ። ሃለሉያ። እዚ ዝገብር መንፈስ ቅዱስ ጥራሕ እዩ። ሃለሉያ። ዋልታይ ኣብ ኣምላኽ እዩ። ንሱ ነቶም ቅኑዕ ዝልቦም የድሕኖም። ኣሜን። እስከ ምቕናዕ ይኹነልና ኣሕዋተይ። ሃሌሉያ። ምቕናዕ ካብኡ እዩ ዝርከብ። ሃሌሉያ። ሰብ ብስግኡ ክቐንዕ ኣይክእልን እዩ። ብሓይሉ ክቐንዕ ኣይክእልን እዩ። እግዚኣብሔር ግና የቕንዖ እዩ። ሃሌሉያ። ነቲ እኩይ ናብ ሰናይ የምጽኦ እዩ ኢየሱስ። ሃሌሉያ። ኣምላኸይሲ ጻድቕ ፈራዲ፣ ዕለት ዕለት ዝኹሪ ኣምላኽ እዩ። ሃሌሉያ። ጻድቕ ፈራዲ እዩ ኣምላኽና። ሃሌሉያ። ዕለት ዕለት ክፍራህ ይግብኦ እግዚኣብሔር። ሃሌሉያ። ኣብ ኩሉ እንንቀሳቐሶ ንእግዚኣብሔር ክንፈርሕ ኣሕዋተይ፣ ንእግዚኣብሔር ከነኽብሮ ኣሕዋተይ። ካብኡ ዝዓቢ እንታይ ኣሎ ኣሕዋተይ? ካብ ዝኸፍእ ግዜ ኸ እንታይ ኣሎ ኣሕዋተይ? ካብዚ ንላዕሊ እንታይ ክመጻና ኣሕዋተይ? ሕጂ ግና ንመለስ። ሃሌሉያ። ሰብ እንተዘይተመልሰ ሴፉ ስሒሉ ቀስቱ ገቲሩ የዝግበሉ፣ መሳርያ ሞት ድማ ኣዳለወሉ፣ ንፍላጻታቱ ኣርሰኖ። እንሆ ንእከይ የቕልሎ፣ ሕሰም ጠኒሱ ሓሶት ይወልድ፣ ጉድጓድ ኲዒቱስ ኣዕሞቓ፣ ናብታ ዝዀዓታ ጉድጓድን ወደቐ። ክፍኣቱ ናብ ርእሱ ክምለስ፣ ዓመጻውን ናብ ቅርቅርቱ ክወርድ እዩ። ንእግዚኣብሔር ከም ጽድቁ ኸመስግኖ፣ ነቲ ልዑል ንስም እግዚኣብሔር ክዝምረሉ እየ። ሃሌሉያ። ኣሜን። እስከ ምዝማር ይኹነልና ኣሕዋተይ፣ እስከ ንጽድቁ ነመስግኖ። ሃሌሉያ። እግዚኣብሔር ተዘይነብር እኮ ከቢድ እዩ ነይሩ ኣሕዋተይ። እሱ ግን ንኹሉ ሰባት ሞት ገይሩ። ሃሌሉያ። ሞትን ጽድቅን ገይሩ። ሃሌሉያ። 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 ሰይጣን ናብ ሲኦል ክወስድ፣ ናብ ሞት ክወስድ ይደሊ። የሱስ ግን ከድሕን እዩ ዝፈቱ፣ ጽድቂ ክህብ እዩ ዝፈቱ። ሎሚ ግና ምድሓን ይኹን ኣሕዋተይ። ስለዚ ኢና ክንጽሊ ዝግብኣና። ሃሌሉያ። ሃሌሉያ። የሱስ ኣብ ኩላ ዓለም ክፍለጥ፣ መድሕን ክኸውን። ሃሌሉያ። ከድሕን ሰባት። ሃሌሉያ። ብኡ ኣሚኖም ሰባት ክድሕኑ። ሃሌሉያ። ኣህዛብ ክምለሱ፣ ካብ ክፉእ ግብሮም ናብ ሰናይ ግብሪ ክምለሱ። ሃሌሉያ። ካብ ድቕድቕ ጸልማት ናብ ዘገርም ብርሃን ክምለሱ። ሃሌሉያ። እዚ እቲ ጽድቂ ኣምላኽ። ሃሌሉያ። እዚ እቲ ሰናይ ነገር እግዚኣብሔር ዝደልዮ። ሃሌሉያ። ሃሌሉያ። እግዚኣብሔር ግን ጻድቕ እዩ። ሃሌሉያ። ንሱ ጻድቕ ፈራዲ እዩ። ሃሌሉያ። የሱስ ብኽብሪ ክመጽእ እዩ። ክፈርድ ክመጽእ እዩ። ሃሌሉያ። እስከ ማራናታ ንበሎ። ሃሌሉያ። እስከ ተዳሊና ንጽንሓዮ ንጎይታ። ሃሌሉያ። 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 መንፈስ ቅዱስ ንዓ ምለሰና። መንፈስ ቅዱስ ንዓ ደግፈና። መንፈስ ቅዱስ ንዓ ርድኣና። መንፈስ ቅዱስ ንዓኻ ጥራሕ ከነምልኸካ፣ ንዓኻ ጥራይ ክብሪ ክንህብ፣ ወዲ ሰብ ክብርኻ ከይወስድ ጎይታ ክትረድኣና ንጽሊ ኣሎና። ኦ ሃሌሉያ፣ ንስኻ ቀናእ ኣምላኽ ኢኻ። ኦ ኣምላኽ፣ ብጽድቂ ትፈርድ ኣምላኽ ኢኻ። ምሕረትካ እውን ምስኡ ማዕረ ማዕሪኡ ዘለዓለማዊ እዩ እሞ ነመስግነካ ኣሎና። ሃሌሉያ። ከም በደልና ኣይፈደኻናን የሱስ፣ ከም ኣበሳና ኣይከድካናን ጎይታ። ክትምሕረና ፈቲኻ ሕጂ እውን እግዚኣብሔር ኣቦ፣ ሕጂ እውን ክትምለሰና ትፈቱ ኢኻ። ግናኸ ምምላስና ትጽበ ኣለኻ እሞ ጎይታ፣ ሃሌሉያ። ሎሚ ግን ምምላስ ክኾነልና የሱስ፣ መንፈስ ቅዱስ ክትድግፈና ንጽሊ ኣለና። ሃሌሉያ። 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 እሱ ንበደልና ኣይቆጻጸን፣ ኣበሰና ኣይቋጻጸሮን እዩ። ሃሌሉያ። በደለይን ኣበሳይን ኣይትቆጻጸር። ተዝኸውን ነይሩሲ ብህይወት ምንባር ኣይግባእን። ግናኸ ብምሕረት ሃብታም ኢኻ፣ ሙሉእ ድማ ብሳሊ። ኣይተረኽበን ከማኻ ንዘለኣለም ኣምላኽ። በደለይን ኣበሳይን ኣይትቆጻጸር። ተዝኸውን ነይሩሲ ብህይወት ህይወት እምበር ኣይግብኣንን። ግናኸ ብምሕረት ሃብታም ኢኻ፣ ምሉእ ድማ ብሳሊ። ኣይተረኽበን ከማኻ ንዘለኣለም ኣምላክ። ሃሌሉያ፣ ሃሌሉያ፣ ሃሌሉያ። ምሕረት ኣምላኽ በዚሕና እምበር ኣሕዋተይ፣ ክንደይ እኳ ከስተንፍስ እናደለየ ከሎ እስትንፋስ ዝሰኣነ ኣሎ። ደው ክብል እንዳደለየ ዝሰኣና ሰብ ኣሎ። ሃሌሉያ። እስከ ነዚ እንዳረኣና ናብ እግዚኣብሔር ንመለስ ኣሕዋተይ። ምምላስ ይኹነልና እስከ፣ ምሕረቱ እስከ ንለምን። ሃሌሉያ። በደለይን ኣበሳይን ኣይትቆጻጸር። ተዝኸውን ነይሩሲ ብህይወት ምንባር ኣይግባኣንን። ግናኸ ብምሕረት ሃብታም ኢኻ፣ ምሉእ ድማ ብሳሊ። ሰይ፣ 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 ሰይ። ኣይተረኽበን ከማኻ ንዘለኣለም ኣምላኽ ክብሪ። ንበዳሊ ከም ንጹህ ኣይትሪኦን። ምፍራህ ይኹን ኣሕዋተይ፣ ሃሌሉያ። እከይ ንምርኣይ የዒንትኻ ጽሩያት እየን። ብትገብሮ ዘበለ ጻድቕ ኢኻ። ንዝኹሉ ግን ለዋህ ትሑት እዩ ልብኻ። እስከ ንበዳሊ፣ ሃሌሉያ። ንበዳሊ ከም ንጹህ ኣይትሪኦ። እከይ ንምርኣይ የዒንትኻ ጽሩያት እየን። ብትገብሮ ዘበለ ጻድቕ ኢኻ። ንዝኹሉ ግን ለዋህ ትሑት እዩ ልብኻ። በደለይን ኣበሳይን ኣይትቆጻጸር። ተዝኸውን ነይሩሲ ብህይወት ምንባር ኣይግብኣንን። ግናኸ ብምሕረት ሃብታም ኢኻ፣ ምሉእ ድማ ብሳሊ። ኣይተረኽበን ከማኻ ንዘለኣለም ኣምላኽ ክብሪ። ንበዳሊ ከም ንጹህ ኣይትሪኦ። እከይ ንምርኣይ የዒንትኻ ጽሩያት እየን። ብትገብሮ ዘበለ ጻድቕ ኢኻ። ንዝኹሉ ግን ለዋህ ትሑት እዩ ልብኻ። ኣሜን የሱስ። ኣሜን፣ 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 ኣሜን። ተመስገን የሱስ። ስለ ምሕረትካ ነመስግነካ ኣሎና የሱስ። ስለቲ ለውሃትካ ነመስግነካ ኣሎና እግዚኣብሔር። ስለቲ ዕድላት ትህበና ዘለኻ፣ ካብ ዕድል ናብ ዕድል ተሳግረና ዘለኻ እግዚኣብሔር ኣቦ፣ ነመስግነካ ኣሎና። ሃሌሉያ። ዓቢ ዕጫ በጺሕልና ጎይታ። ከማኻ ኣምላኽ ኢና ነምልኽ። ሃሌሉያ። ጎይታ ተመስገን ስለ ምሕረትካ። ጎይታ ተመስገን ስለ ለውሃትካ። ጎይታ ተመስገን ስለ ጽድቅኻ። ተመስገን። ሃሌሉያ። ካልእ እኳ ዘይብለይ፣ ሃሌሉያ፣ እንውከሎ ንስኻ ጥራሕ ኢኻ። ካልእ የብልናን የሱስ። ሕጂ እውን ኣባኻ ኢና ንውከል የሱስ። ከውሕና ኢኻ ንስኻ የሱስ። ደጀንና ኢኻ ንስኻ እግዚኣብሔር። በዓትና ኢኻ ንስኻ የሱስ። ገዳምና ኢኻ ንስኻ የሱስ። ሕጂ እውን ናባኻ ኢና ንመጽእ የሱስ። ናብ ካልእ ንኸዶ የብልናን። ሃሌሉያ። ንስኻ ናይ ዘለኣለም ህይወት ቃል ኣሎካ። ካባኻ እሞ ናበይ ክንከይድ? ዓለም እዚኣ ንሪኣ ዘለና ኢና ጎይታ። ንስኻ ግን ኩሉ ግዜ ለዋህ፣ ንስኻ ግን ኩሉ ግዜ ምሕረት፣ ንስኻ ግን ኩሉ ግዜ ሰናይ ኢኻ። ሃሌሉያ፣ ሃሌሉያ። ካልእ የብለይን ኣነ ዝውከሎ፣ ከም ኣምላኽ ዝበለ ከውሒ ዶ ኣሎ? ሓይለይ ክእለተይ ንስኻ ኢኻ፣ ዘይትፍለየኒ የሱስ እሙን ኢኻ። ካልእ የብለይን ኣነ ዝውከሎ፣ ከም ኣምላኽ ዝበለ ከውሒ ዶ ኣሎ? ሓይለይ ክእለተይ ንስኻ ኢኻ፣ ዘይትፍለየኒ የሱስ እሙን ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ሕጂ እውን እሙን ንስኻ ኢኻ የሱስ። ካልእ የብልናን ንውከሎ የሱስ። ድኸድና ኸይድና ኣለኻ ምሳና ንስኻ የሱስ። ድኸድኩ ተኸድኩ ንስኻ ኣለኻ ምሳይ። ኣብ ሲኦል መንጸፈይ ተንጸፍኩስ ንስኻ ኣብኡ ኣለኻ ኢሉ ዳዊት። ሃሌሉያ። ኣብ ኩሉ ኣለኻ የሱስ። ካልእ የብለይን ኣነ ዝውከሎ፣ ከም ኣምላኽ ዝበለ ከውሒ ዶ ኣሎ? ሓይለይ ክእለተይ ንስኻ ኢኻ፣ ዘይትፍለየኒ የሱስ እሙን ኢኻ። ኣብ ዝኸድኩ ኸይደ ከማኻ ኣይረክብን፣ ዝሓሊ ዝኣሊ ዘጽልል ዘድሕን፣ ኣነስ ረኺበየ ናተይ ዕረፍቲ፣ ዘይትፍለየኒ ለይቲ ምስ መዓልቲ። ኣብ ዝኸድኩ ኸይደ ከማኻ ኣይረክብን፣ ዝሓሊ ዝኣሊ ዘጽልል ዘድሕን፣ ኣነስ ረኺበየ ናተይ ዕረፍቲ፣ ዘይትፍለየኒ ለይቲ ምስ መዓልቲ። ሃሌሉያ፣ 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 ሃሌሉያ። ዘይፍለየካ ዓርኪ ንሱ ጥራሕ ኢየሱስ። ሎሚ መዕረፊ ዝሰኣንካ ንዓ ናብ ኢየሱስ። እሱ የዕርፍ እዩ። እሱ ዘለዓለማዊ ህይወት ኣለዎ። ብስሙ ምእማን ጥራሕ እዩ ዘድልየካ። ንዓ ካብ ሓጢኣትካ ተመለስ ናብ ኢየሱስ። ኣብኡ ህይወት ኣሎ። ኣብኡ ዘለዓለማዊ ህይወት ኣሎ። ኣብዚ ምድርን ናብቲ ዘለዓለማውን ኣብ ኩሉ ተስፋ ኣሎ። ኣብ ኢዱ ጥራሕ እዩ ዘሎ። ሃሌሉያ። መፍትሕ ኩሉ ንሱ እዩ። ሃሌሉያ። ኣብ ዝኸድኩ ኸይደ ከማኻ ኣይረክብን፣ ዝሓሊ ዝኣሊ ዘጽሊ ዘድሕን፣ ኣነስ ረኺበየ ናተይ ዕረፍቲ፣ ዘይትፍለየኒ ለይቲ ምስ መዓልቲ። ሓዲስ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ሓዲስ ሰብ ገይሩኒ የሱሰይ፣ ህይወተይ ለዊጥዎ። ሓዲስ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ክዝምረሎ፣ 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 ክዝምረሎ መላእ ዘመነይ ክቓንየሉ፣ ሰረገላ የሱስ፣ ሰረገላ የሱስ። ተሰማሚዕንሎ መንኩብ ናይ የሱሰይ፣ መንኩብ ናይ የሱሰይ፣ መንኩብ ናይ የሱሰይ። ተሰማሚዕንሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዕንሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዕንሎ መንኩብ ናይ የሱሰይ፣ መንኩብ ናይ የሱሰይ፣ መንኩብ ናይ የሱሰይ። ሃሌሉያ፣ ሃሌሉያ፣ ሃሌሉያ። ናይ የሱስ ስራሕ፣ ሃሌሉያ፣ መመሊሱ እዩ ዝገርመካ። ተሰማሚዕና ኣሎ የሱስ። ኣብኡ ጥራሕ ስለ ዕረፍቲ ዘሎ፣ ሃሌሉያ፣ ሃሌሉያ። ስርሑ ተጸብጸብናዮ፣ ሃሌሉያ። ኣይውዳእን እዩ፣ ሃሌሉያ። ሓደ ክልተ ኢልና እንተ ንጅምሮ ኣሕዋተይ፣ እስከ ነቲ ሰናይ ነገር ንጸብጽቦ፣ ሃሌሉያ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ስራሕ የሱሰይ ክጽብጽቦ ጀመርኩ። ገና ኣይወዳእኩን ምስጋና ልበይ ተመላእኩ። ኣሜን። ምስጋና ልበይ ተመላእኩ። ብእልልታ ልበይ ተመላእኩ። ኣሜን። ብእልልታ ልበይ ተመላእኩ። ሓደ ክልተ ኢለ ስራሕ የሱሰይ ክጽብጽቦ ጀመርኩ። ገና ኣይወዳእኩዎን ምስጋና ልበይ ተመላእኩ። ምስጋና ልበይ ተመላእኩ። ብእልልታ ልበይ ተመላእኩ። ኣሜን። ብእልልታ ልበይ ተመላእኩ። ምስጋና ልበይ ተመላእኩ። ኣሜን። ምስጋና ልበይ ተመላእኩ። እልልታ ልበይ ተመላእኩ። ኣሜን። እልልታ ልበይ ተመላእኩ። ሃሌሉያ፣ ሃሌሉያ። የሱስ ክርስቶስ ኮይኑ እዩ። ጎይታ እዩ። ሃሌሉያ። ንሱ በይኑ እዩ። ሃሌሉያ። ካልኣይ የብሉን። ሃሌሉያ። ጁን ምስ እሱ ኮይና ክንቅጽሎ ኢና፣ ከነምልኾ ኢና ንየሱስ። ሃሌሉያ። ኣሜን፣ ኣሜን፣ ኣሜን። ንሱ በይኑ ይመለኽ። ሃሌሉያ። የሱስ ክርስቶስ ጎይታ እዩ። ኣሜን። ሃሌሉያ። ዓዲ ጓና ኣብ ምድሪ ስደት ጽላለት ሞት ተጎልቢባ ህይወት ጸላኢ ከቢድኒ ክንሰይ ገጽ ግን ኣይተመልሰን ልበይ ካብ መንገድኻ ኣየልገሰን ስጉምተይ መዛሙራትካዩ ስርዓት ግሽነተይ መዛሙራትካዩ ስርዓት ግሽነተይ ሳልኻን ሓቅኻን መሪሕናኒ ናብ ማሕደራትካ ኣብፂሕናኒ ከመስግነካ ኣቦይ ባኺሉኒ ኣብዚ ዘብፃሕኻኒ እግዚኣብሔር ብመዓልቲ ለውሃቱ ይሰደለይ እግዚኣብሔር ብቐትሪ። ትናንትን ሎምን ንዘለኣለም ህያው እዩ። እስትንፋስ ዘለዎ ኩሉ ንመን የመስግን? ንእግዚኣብሔር የመስግን። ብኡ ህያዋን ኢና፣ ብኡ ድማ ንወሳወስ። እግዚኣብሔር ይመስገን። እዚ ሓንቲ መዝሙር ድማ ክንዝምር ኢና። ምህረቱ እያስደነቀኝ ለጌታዬ መዝሙር ባመጣ፣ ሊያነቃቃኝ የአምላኬ መንፈስ ሊዳስሰኝ በላዬ መጣ። ሃሌሉያ። ምህረቱ ያስደንቀኝ ለጌታዬ መዝሙር ባመጣ፣ ሊያነቃቃኝ የአምላኬ መንፈስ ሊዳስሰኝ በእኔ ላይ መጣ። እዚህ አይደርስም ዋጋም የለውም በሰዎች አፍ የተባለ ሰው፣ አይገርምም ወይ በቸርነቱ ለሱ ክብር ጌታ ሲያነሳ? አይገርምም ወይ? አይገርምም ወይ? አይገርምም ወይ? አይገርምም፣ አይደንቅም ወይ? አይደንቅም ወይ? አይደንቅም ወይ? አይደንቅም ወይ? አይደንቅም። እኔ አውቀው የለም ወይ ያደረገልኝ፣ ከጨለማ አውጥቶ ቀን ያወጣልኝ፣ ቀን ያወጣልኝ። የምን ቁጠባ ነው? ምንድነው ዝምታ? ምስጋና ይድረሰው ለሰራዊት ጌታ፣ ለሰራዊት ጌታ። እኔ አውቀው የለም ወይ ያደረገልኝን፣ ከጨለማ አውጥቶ ቀን ያወጣልኝን፣ ቀን ያወጣልኝን። የምን ቁጠባ ነው? ምንድነው ዝምታ? ምስጋና ይድረሰው ለሰራዊት ጌታ፣ ለሰራዊት ጌታ። አይገርምም ወይ? አይገርምም ወይ? አይገርምም ወይ? አይገርምም፣ አይደንቅም ወይ? አይደንቅም ወይ? አይደንቅም ወይ? አይደንቅም ወይ? አይደንቅም። እንደ ገባኝ መጠን እንደተረዳሁት አምላኬን ባመልከው ማነው ቅር የሚሰኝ? ማነው ቅር የሚሰኝ? ከልብ ይሁን እንጂ ከውስጥ ከመንፈሴ፣ ኧረ እስኪ እንደ ዳዊት ራቁቴን ባመልከው። ሜልኮል አይደለችም የኔ ዳኛ ላይ ነው፣ የኔ ዳኛ ላይ ነው። አይገርምም ወይ? አይገርምም ወይ? አይደንቅም ወይ? አይደንቅም ወይ? አይገርምም ወይ? አይገርምም ወይ? አይደንቅም ወይ? አይደንቅም። እንደ ገባኝ መጠን እንደተረዳሁት አምላኬን ባመልከው ማነው ቅር የሚሰኝ? ማነው ቅር የሚሰኝ? የምን ቁጠባ ነው? ምንድነው ዝምታ? ምስጋና ይድረሰው ለሰራዊት ጌታ፣ ለሰራዊት ጌታ። እንደ ገባኝ መጠን እንደተረዳሁት አምላኬን ባመልከው ማነው ቅር የሚሰኝ? ማነው ቅር የሚሰኝ? የምን ቁጠባ ነው? ምንድነው ዝምታ? ምስጋና ይድረሰው ለሰራዊት ጌታ፣ ለሰራዊት ጌታ። ሃሌሉያ። ህያው እዩ። ኦ፣ ናይ እግዚኣብሔር ምሕረት የደንቕ እዩ፣ የገርም እዩ። ክብሪ ንኣምላኽ ይኹን። በቃ ዘደንቕ ምሕረት ኣለዎ። ዘደንቕ ፍቕሪ ኣለዎ። ዘደንቕ ሰላም ኣለዎ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ናይ እግዚኣብሔር ኣቦ ናይ ፍቕሩን ናይ ምሕረቱን መግለጺ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለ ዘፍቀረና፣ ስለ ዝፈተወና፣ ሃሌሉያ። ብዘይ ምኽንያት እኮ እዩ። ዋላ ሓደ ምኽንያት የለን። ስቕ ኢሉ ፈትዩና። እግዚኣብሔር ይመስገን። ክብሪ ንኣምላኽ ይኹን። እንኳዕ ስቕ ኢሉ ፈተወና። እንኳዕ ዝፍተው ኣይነበረና። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ንዓይ ክፈትወኒ ከሎ ስቕ ኢሉ እዩ ፈትዩኒ። ንዓኻትኩም እውን ከምኡ። ዋላ ሓደ ካባና ዝረኸቦ ነገር የለን። ኢየሱስ ጎይታ እዩ። ስለዚ ብምሕረት ኣምላኽ ክንሕጎስ፣ ብፍቕሪ ኣምላኽ ክንሕጎስ ፍቓድ ኣምላኽ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሎም ምሸት ንካፈሎ ቃል ካብ መዝሙረ ዳዊት ኢና ንካፈል። ኣብዚ ናይ መጽሓፍ ቅዱስ ኣብ ብሉይ ኪዳን ታሪክ ክንርኢ ከለና ሓደ ነገር ኢና ንርኢ። እስራኤላውያን ሓደ ዘገርም መንፈሳዊ ባህሊ ኣለዎም። እቲ ባህሎም እንታይ እዩ? ኣብ ዓመት ሓንሳብ ተኣኪቦም ነቦታቶም ካብ ግብፂ ዘውፅእ ኣምላኽ ያህዌ የመስግንዎ። እቲ ዝገበሮ ሰናይ ነገር ጸብጺቦም የኽብርዎ፣ የመስግንዎ። ክብሪ ንኣምላኽ ይኹን። እስራኤላውያን እዚ ባህሊ ኣለዎም። ብስደት ናብ ባቢሎን ምስ ከዱ፣ እንደገና ካብ ባቢሎን ክምለሱ ከለዉ፣ ኣብ በዓል ነህምያ መጽሓፍ ክትርእዩ ከለኹም፣ ብበረኸትን ብምስጋናን ዝተመላእኸ ኣምላኽ ኢሎም እቲ ዝገበሮ ሰናይ ጸብጺሞም፣ ነቦኦም ንኣብርሃም ካብ ከለዳውያን ኡር ከመይ ከም ዘምጽኦ፣ ከመይ ገይሩ ከም ዘብዝሖ ንዑ ዘርዚሮም ከመስግንዎ ንርኢ። እግዚኣብሔር ይመስገን። እግዚኣብሔር ኣምላኽ ዝምስገን ኣምላኽ እዩ። ኣምላኽ ዝገበረሎም ሰናይ ጸብጺቦም ንያህዌ የመስግንዎ፣ የኽብርዎ፣ ይሰግድሉ። እግዚኣብሔር ይመስገን። ስለዚ እግዚኣብሔር ምስጋና ዝግብኦ ኣምላኽ እዩ። ስለዚ ክነመስግኖ ይግብኣና። ንሕና ዝተገበረልና ሰባት ኢና። ዝኾነልና ሰባት ኢና። ንጽብጽቦ ነገር ኣለና። ዳዊት ከም እስራኤላዊነቱ መጠን በቲ መንፈሳዊ ባህሊ ስለ ዝዓበየ፣ ንጉስ ዳዊት ድማ እዚ ሰናይ ነገር ኣብ ልቡ ነይሩ። ስለዚ ኣብ መዝሙረ ዳዊት 103 ከምዚ ይብል ዳዊት፣ "ኦ እግዚኣብሔር፣ ኣመስግነካ ኣለኹ፣ ኩለንተናይ ንቅዱስ ስምካ የመስግን ኣለኹ። እግዚኣብሔር፣ ኣመስግነካ ኣለኹ፣ ነቲ ዝተገበረለይ ኩሉ ሰናይ ከኣ ኣይርስዖን እየ። ነቲ ዝተገበረለይ ኩሉ ሰናይ ከኣ ኣይርስዖን እየ። ኣይርስዖን እየ። ዝገበርካለይ፣ ንዓይ ዝገበርካለይ ሰናይ ኩሉ እንታይ ኣይብሎን እየ? ኣይርስዖን እየ።" ብውልቁ ዝገበረሉ ሰናይ ኣሎ። ብውልቁ ስለ ዝገበረሉ ሰናይ ኣይርስዖን እየ። ስለዚ ከመስግነካ እየ። ዳዊት እንታይ እዩ ተገይሩ? እስኪ ንርኣይ። ንስኻ ንኹሉ ኣበሳይ ትሓድገለይ፣ ንኹሉ ሕማመይ ትፍውሶ። ንኹሉ ኣበሳይ ትሓድገለይ፣ ንኹሉ ሕማመይ ትፍውሶ። መን? እስኻ እግዚኣብሔር ኣምላኽ ያህዌ። ክብሪ ንኣምላኽ ይኹን። ስለዚ ዳዊት ኣብ ህይወቱ ዝኾነሉ ነገር ኣሎ። ነቲ ዝተገበረሉ ሰናይ ጸብጺቡ እዩ ዘመስግን ዘሎ። ነቲ ዝተገበረሉ ሰናይ፣ ኣበሳይ ተሓዲጉለይ እዩ፣ ሕማመይ ኩሉ ተፈዊሱ እዩ። ስለዚ ንዑ እንዳጸብጸብኩ የመስግነካ ኣለኹ። እግዚኣብሔር ይመስገን። ኣምላኽ ዝገበረሉ ሰናይ ኣብ ህይወቱ፣ ኣምላኽ ኣብ ህይወቱ ዝገበሮ ሰናይ ነገራት እንዳጸብጸበ ንኣምላኽ የመስግን። እግዚኣብሔር ይመስገን። ዘገርም ነገር እዩ። ኣምላኽ ዝገበረሉ እንዳሓሰበ ምምስጋን፣ ዝተገበረሉ እንዳጸብጸበ ምምስጋን፣ ንኣምላኽ የመስግኑ። እስራኤላውያን ክልተ ዓይነት ናይ ምስጋና ስርዓታት ኣለዎ። ሓደ ሓደ ሸውዓተ ይብሉ፣ ኣነ ግን እቲ ክልተ ይሰማማዓሉ። ባራክን ተሂላ ዝብልዎ። እዚ ባራክ ዝብልዎ እንታይ ማለት እዩ? ኣምላኽ ዝገበረሎም ሓሲቦም ምምስጋን። ኣብ ሕሉፍ ዝተገበረሎም ዝኾነሎም ጸብጺቦም ምምስጋን። እዚ ባህሊ ኣለዎ። እግዚኣብሔር ይመስገን። ሓሲቦም ንኣምላኽ ባራኽ እንዳበሉ ይባርኽዎ፣ ንሽሙ የዕብይዎ፣ የመስግንዎ። ሃሌሉያ። ምስጋና ንኣምላኽ የቕርቡሉ፣ ብስድራ የቕርቡሉ፣ ብውልቆም የቕርቡሉ፣ ኣብ ዓመት ተኣኪቦም ንኣምላኽ ምስጋና የቕርቡሉ። እግዚኣብሔር ይመስገን። ኣምላኽ ምስጋና ዝግብኦ ኣምላኽ እዩ ዘለና። ኣምልኾ፣ ውዳሴ፣ ምስጋና፣ ስግደት ዝግብኦ ኣምላኽ እዩ። ንምንታይ ተኢልና? ኣምላኽ ሰናይ እዩ። ሰናይ ስለ ዝኾነ፣ ሰናይ ኣምላኽ ስለ ዝኾነ፣ ኣምላኽ ንደቁ ንባሮቱ ዝሓስቦ ኩሉ ሰናይ እዩ። ኣብ ልቡ ክፋእ የለን። እግዚኣብሔር ይመስገን። ስለዚ ዳዊት ይጽብጽብ፣ ኣበሳይ ተሓዲጉ እዩ፣ ሕማመይ ኩሉ ተፈዊሱ እዩ፣ ንዓይ ዝገበርካለይ ሰናይ እዩ፣ የመስግነካ ኣለኹ። ክብሪ ንኣምላኽ ይኹን። ቀጺሉ፣ ንህይወተይ ካብ ጥፍኣት ትብጀዋ፣ ብዘለኣለማዊ ምሕረትን ርሕራሔን ትኽልለኒ። ንህይወተይ ካብ ዘለኣለማዊ ጥፍኣት፣ ዘለኣለም ሞት ማለት እዩ። ሞት ክልተ ዓይነት ሞት ኣሎ። ሰብ ነፍሱ ካብ ስግኡ ክትፍለ ከላ ሞይቱ ንብል። ሰብ ድማ ብክርስቶስ ከይኣመነ ክኸይድ ከሎ ድማ እቲ ዝኸበደ ሞት እዩ። ዳዊት ብዛዕባኡ ይዛረብ ዘሎ። ካብ ዘለኣለማዊ ጥፍኣት ነፍሰይ እንታይ ትገብራ? ትብጀዋ። ትብጀዋ፣ ካብቲ ዘለኣለማዊ ጥፍኣት ንህይወተይ ትብጀዋ ንስኻ ኢኻ። ሃሌሉያ። እቲ ሓጢኣት ሓዲጉ ካብ ዘለኣለማዊ ጥፍኣት ዝብጆ ኣምላኽ ጥራይ እዩ። ስለዚ ትብጀወኒ ንስኻ ኢኻ፣ ማንም ከድሕነኒ ኣይክእልን። መድሕነይ ንስኻ ኢኻ እንዳበለ የመስግኖ። ሃሌሉያ፣ ክብሪ ንኣምላኽ ይኹን። ኣብዚ ክፍሊ እዚ ንሪኦ እንታይ እዩ? ሕድገት ሓጢኣት ንርኢ፣ ናይ ስጋ ፈውሲ ንርኢ፣ ናይ ዘለኣለም ህይወት ንርኢ። ሰብ ድማ ምስ ተፈወሰ ብኣምላኽ ኢድ ዝኾኖ ነገር ድማ ንርኢ። ሕጂ ውርድ ኢልና፣ ንስኻ ንህይወተይ ብጽቡቕ ነገር ተጽግባ። እንደገና ንስኻ ንህይወተይ ብጽቡቕ ነገር እንታይ ትገብራ? ተጽግባ። መን? ያህዌ ባራኽ። ሃሌሉያ። ንህይወተይ ብሰናይ ነገር ተጽግባ። ስለዚ ምስጋና ይግብኣካ፣ ውዳሴ ይግብኣካ፣ ኣምልኾ ይግብኣካ፣ ስግደት ይግብኣካ። ስለዚ እስኻ ብሩኽ ኣምላኽ ኢኻ። ሃሌሉያ። እዚ እንዳጸብጸበ ንህይወተይ ብሰናይ ነገር ተጽግባ ንስኻ ኢኻ። ማንም ከጽግባ ኣይክእልን። ስለዚ የመስግነካ፣ ክብሪ ይህበካ፣ ውዳሴ ይህበካ ኢሉ የመስግን። ክብሪ ንኣምላኽ ይኹን። ወሪዱ ኣነ ኸኣ ከም ንስሪ ተሓዲሰ ዱልዱል ኮይነ እነብር። ኣነ ኸኣ ከም ንስሪ ተሓዲሰ ዱልዱል ኮይነ ይነብር። ሃሌሉያ። ንስሪ ትሕደስ እያ። ካልእ ግዜ ክንመሃሮ ኢና። ንስሪ ኣብ ዝኾነ ዕድሜ ኣብ ኣርባዓታት ክትበጽሕ ከላ ትሕደስ እያ። ክትሕደስ ከላ እንደገና ክንድቲ ዝነበረቶ ዕድመ ወሲኻ እያ ትሓልፍ። ጨጉራ ኩሉ ይወድቕ፣ ኣፋ ይስበር፣ ኣጻብዕታ ይሞላሉ። እንደገና ተሓዲሳ ትወፅእ። ክብሪ ንኣምላኽ ይኹን። የሱስ ጎይታ እዩ። እንደገና ዱልዱል ኮይነ ይወፅእ። እርጋነይ ብዘይቲ ልምልም ማለት እዩ ብሓፂር ቋንቋ ክንገልጾ ከለና። ስለዚ ንዓኻ እንታይ የመስግነካ፣ የዕብየካ፣ ክብርን ውዳሴን ይህበካ። እግዚኣብሔር ይመስገን። ዳዊት ዝተገበረሉ እንዳሓሰበ እንዳጸብጸበ ንኣምላኽ የመስግኖ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ኣመስግነካ ኣለኹ፣ ኩለንተናይ ንቅዱስ ስምካ የመስግን ኣሎ። እንታይ? ኩለንተናይ፣ ኩሉ ህይወተይ ንዓኻ እንታይ ይገብረካ ኣሎ? የመስግነካ ኣሎ። እግዚኣብሔር ምስጋና ዝግብኦ ኣምላኽ እዩ። እግዚኣብሔር ይመስገን። ኣምልኾ ዝግብኦ ኣምላኽ እዩ። የሱስ ክርስቶስ ትማልን ሎምን ንዘለኣለም ያው እዩ። ዝተገበረሉ ሰብ ብኣምላኽ ዝተገበረሉ ሰብ ንኣምላኽ ከመስግን ግዴቱ እዩ። ክነመስግኖ ኣለና። ንሕና ብክርስቶስ ኢየሱስ ኣሚንና ናይ ዘለኣለም ህይወት ዝተቐበልና ህዝቢ ኢና። ቅዱስ ህዝቢ፣ ንርስቱ ዝተፈለየ ወገን፣ ናይ ኣምላኽ ሰናይ ንኽንነግር ዝተጸዋዕና ወለዶ ኢና። ንሕና ብክርስቶስ ኢየሱስ ሕድገት ሓጢኣት ረኺብና ኢና። ናይ ዘለኣለም ህይወት ረኺብና ኢና። ብስሙ ተፈዊስና ኢና። ክብሪ ንኣምላኽ ይኹን። ዝተፈወስና ኢና። ስለዚ ንዓይን ንዓኻትኩምን ዝተገበረልና ነገር ብክርስቶስ ንዝኣመንና ሰናይ ተገይሩልና እዩ። ስለዚ እንዳጸብጸብና ንእግዚኣብሔር ክነመስግኖ ኣለና። ህይወትና ብሰናይ ተመሊኣ እያ። በቲ ሰናይ መንፈስ ተመሊእና ኢና። መንፈስ ቅዱስ ተሓቲምና ኢና፣ ዝተሓተምና ኢና። እግዚኣብሔር ይመስገን። ክነመስግኖ ኣለና። በቲ ሰናይ በረኸቱ መሊእና ኢና። ሃሌሉያ። ስለዚ እቲ ብበረኸትን ብምስጋናን ዝተመልአ ኣምላኽ ንዘለኣለም ስብሃት ይኹኖ። ንእግዚኣብሔር ምስጋና፣ ኣምልኾ፣ ስግደት፣ ውዳሴ ይግብኦ እዩ። ይግብኦ እዩ። እግዚኣብሔር ኣምላኽ ብኹነታት ዝውሰን ኣምላኽ ኣይኮነን። መጽሓፍ ቅዱስ ክዛረብ ከሎ፣ እቲ ዘኽብረኒ ናይ ምስጋና መስዋእቲ ይስውእ፣ ናይ ምድሓነይ መገዲ ድማ ብኡ ገይረ የርእዮ። ሃሌሉያ። ምስጋና ነቲ ህያውን ዘለዓለማውን ዝኾነ ኣምላኽ፣ ስግደትን ውዳሴን ኣምልኾን ክብርን ክንህቦ ድልየቱ እዩ። እግዚኣብሔር ድማ ይጽበዮ እዩ። ሃሌሉያ። ይጽበዮ እዩ፣ ድልየቱ እዩ። ምስጋና፣ ውዳሴ፣ ክብሪ፣ ኣምልኾ ዝግብኦ ንሱ ጥራይ እዩ። ካብ ዘለዓለም ንዘለዓለም ህያው ዝኾነ ኣምላኽ። ሃሌሉያ። እግዚኣብሔር ኣምላኽ ለጋስ እዩ። ብልግስና ዝፍለጥ ኣምላኽ እዩ። እግዚኣብሔር ኣምላኽ ብልግስና ዝፍለጥ ኣምላኽ እዩ። ለጋስ ዝኾነ ኣምላኽ እዩ። ኢዱ ዘርጊሑ ዘይዓጽፍ ኣምላኽ እዩ። እግዚኣብሔር ክህብ ከሎ ናይ ልግስንኡ መዐቀኒ ነቲ ሓደ ወዱ እዩ ሂቡና። ናይ ልግስንኡ መዐቀኒ እሱ እዩ። ብልግስና ሂቡና ኣሎ። ብልግስና ዝተዋሃበና ህይወት ኣሎ። ብክርስቶስ ዝረኸብናዮ። ንዚ ለጋስ ኣምላኽ ክብርን ምስጋናን ይኹኖ። መን ከምኡ ለጋስ ኣሎ? መን ከምኡ ኢዱ ዝዝርግሕ ኣምላኽ ኣሎ? የለን። ኢድ ሓጺርዎ ዘይፈልጥ ኣምላኽ፣ ብኹሉ ሙሉእ ዝኾነ ኣምላኽ፣ ክብርን ምስጋናን ንዕኡ ይኹኖ። እግዚኣብሔር ለጋስ ኣምላኽ እዩ። እግዚኣብሔር ሂቡ ኣይጣዓስን እዩ። ብጣዕሚ ዘገርም ነገር፣ መጽሓፍ ቅዱስ ክዛረብ ከሎ እግዚኣብሔር ኣምላኽ ብምጽውዑን ብውህበት ጸጉኡን ኣይጣዓስን። በቲ ዝሃበና ህይወት ኣይጣዓስን እዩ። ክብሪ ንኣምላኽ ይኹን። ክብርን ምስጋናን ካብ ዘለዓለም ንዘለዓለም ንዕኡ ይኹኖ። ካብ ዘለዓለም ንዘለዓለም ውዳሰን ኣምልኾን ንዕኡ ይኹኖ። ስለዚ ንሕና ዝተዓደልና ሰባት ኢና። ዕድለኛታት ኢና። ብክርስቶስ ኢየሱስ ኣሚንና ብወንጌል ሓቂ ዝደሓና ኣመንቲ፣ እዚ ሓቂ ክርድኣና ኣለዎ። ብናይ ሎሚ ጥራይ እንዳበኸና ኣይንነብርን ኢና። ዝተገበረልና ሰባት ኢና። ዝተገበረልና እንዳሓሰብና፣ ዝተገበረልና እንዳጸብጸብና ንኣምላኽ ክነመስግኖ ኣለና። ክብሪ ንኣምላኽ ይኹን። ስለዚ እግዚኣብሔር ሰናይ ኣምላኽ እዩ። እግዚኣብሔር ሰናይ ኣምላኽ እዩ። ዝተገበረልና ሰባት ኢና። ዝኾነልና ሰባት ኢና። ተመስገን ክንብሎ፣ ክነመስግኖ ፍቓዱ እዩ። እቲ ዝተገበረልና እንዳጸብጸብና፣ ዝተፈወሰ ብስግኡ ንእግዚኣብሔር ዝገበረሉ ሓሲቡ ከመስግን ኣለዎ። ኣይ፣ ኣነ እኳ ክሳብ ሕጂ ኣይተፈወስኩን ዝብል ተኾይኑ፣ ሕድገት ሓጢኣት ስለ ዝተገበረልካ፣ ሕድገት ሓጢኣት ስለ ዝተገበረልኪ እንዳሓሰብኪ ኣመስግኒ። ዝኸበረን ዝለዓለን ንሱ እዩ። ሃሌሉያ። እቲ ካልኣይ፣ ብመንፈስ ቅዱስ ስለ ዝተሓተምና፣ ብህይወትን ብበረኸትን ስለ ዝመልኣና ክነመስግኖ ይግብኣና። ዕርቡን መንፈስ ቅዱስ ኣብ ህይወትና ስለ ዝተሓተመ፣ ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ሰናይ እዩ። እግዚኣብሔር ሰናይ ኣምላኽ እዩ። ብምልኣትን ብበረኸትን ዝተመልአ ኣምላኽ እዩ። ክነመስግኖ ፍቓድ ኣምላኽ እዩ። እግዚኣብሔር ብጸሎት ብልማኖ ምቕራብ ጽቡቕ እዩ። ምስጋና ድማ ክንለማመድ ኣለና። ምስጋና እውን ክንለማመድ ኣለና። ጸሎት ጽቡቕ፣ ግን ምምስጋን ዝተገበረልና ሰናይ እንዳሓሰብና ክነመስግኖ ፍቓዱ እዩ። እግዚኣብሔር ይመስገን። ክነመስግኖ ኣለና። እግዚኣብሔር ብምስጋና ይኸብር እዩ። ዲያብሎስ ይሓፍር እዩ። ስጋ እውን ይሓፍር እዩ። ክነመስግኖ ፍቓድ እዩ። እግዚኣብሔር ይመስገን። ስለዚ ዳዊት ዝብሎ እንታይ እዩ? እግዚኣብሔር ኣመስግነካ ኣለኹ ነቲ ዝተገበረለይ ኩሉ ሰናይ ከዓ ኣይርስዖን እየ። ነቲ ዝተገበረለይ ሰናይ ከዓ ኣይርስዖን እየ። እንዳጸብጸብኩ የመስግነካ። ክብሪ ንኣምላኽ ይኹን። እንዳጸብጸብኩ የመስግነካ። ዝተገበረለይ ሰብ እየ። ዝኾነለይ ካባኻ ዝተቐበልኩ ሰብ እየ። ብኣኻ ዝተረዳእኹ ሰብ እየ። ካባኻ ዝተመገብኩ ሰብ እየ። ስለዚ የመስግነካ። ብኣኻ ዝተደገፍኩ ሰብ እየ። የመስግነካ። እቲ ዝገበርካለይ ኩሉ እንዳጸብጸብኩ። እግዚኣብሔር ይመስገን። ኩላትና ዝተገበረልና ሰባት ኢና። ካብ ኣምላኽ ዝተቐበልና ሰባት ኢና። እቲ ዝተቐበልናዮ ኩሉ ካብ ኣምላኽ እዩ። እቲ ሰናይ ዘበለ ኩሉ ዝተቐበልናዮ ካብ ኣምላኽ እዩ። ስለዚ ብዛዕባ እቲ ካብ ኣምላኽ ዝተቐበልናዮ ሰናይ ንኣምላኽ ክብርን ምስጋናን ኣምልኾን ውዳሰን ክንህቦ ይግባእ። እግዚኣብሔር ይመስገን። እግዚኣብሔር ምስጋና ይግብኦ እዩ። ኣምልኾ ይግብኦ እዩ። ውዳሴ ይግብኦ እዩ። ንምንታይ? እግዚኣብሔር ለጋስ ኣምላኽ እዩ። እግዚኣብሔር ብለውሃት ዝገብር ኣምላኽ እዩ። እግዚኣብሔር እዚ ገይረልካ ኢሉ ኣይጸባጸብን እዩ። ብሰናይ እግዚኣብሔር ጸዊዑ ብሰናይ ዝኾነ በረኸቱ ዝመልእ ኣምላኽ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ትማሊ ሎምን ንዘለኣለም ህያው እዩ። ስለዚ እግዚኣብሔር ፈቲና ሓሲብና ክነመስግኖ ፍቓዱ እዩ። እግዚኣብሔር ይመስገን። ምስጋና ይግብኦ እዩ። ምስጋና ዝግብኦ እግዚኣብሔር እዩ። ውዳሴ ዝግብኦ እግዚኣብሔር እዩ። ኣምልኾ ዝግብኦ እግዚኣብሔር እዩ። ክብሪ ዝግብኦ እግዚኣብሔር እዩ። ኩሉ ብኹሉ ዝኾነ፣ ንኹሉ ክመልእ ዝኽእል፣ ኩሉ ኣብ ኢዱ ዝኾነ እግዚኣብሔር ጥራይ እዩ። እግዚኣብሔር ይመስገን። ስለዚ ከም ኣመንቲ እንዳጸብጸብና፣ ዝተገበረልና እንዳጸብጸብና፣ ኣምላኽ ዝገበረልና እንዳጸብጸብና ክነመስግኖ ፍቓድ ኣምላኽ እዩ። ሃሌሉያ። ከምኡ እያ ኮይና መግደላዊት ማርያም። ኣይሁዳውያን ፈሪሳውያን ዝነበሩ ሒዞም ኣብ ጎይታ የሱስ ክርስቶስ ኣምጺኦማ። እዛ ሰበይቲ እዚኣስ ኣመንዝራ እያ። ስለዚስ ነዛ ሰበይቲ እዚኣስ ከመይ ትፈርዳ? ሙሴ ብሕግና ሓጢኣት ዝገበረ ብደንጎላ ብዳርባ እምኒ ይቀተል ዝብል ጽሑፍ እዩ። የሱስ ክርስቶስ ኣይመለሰሎምን። ቁልሕ ኢሉ ካባኻትኩም ሓጢኣት ዘይብሉ ብዳርባ እምኒ ጨፍልቃ። ኩሎም ግን ሕልንኦም ስለ ዝኸሰሶም ከይዶም። ኢየሱስ ሓደ ነገር ኢልዋ፣ ጓለይ ከሰስትኺ ኣበይ ኣለዉ? ደጊምኪ ሓጢኣት ኣይትግበሪ፣ ኪዲ። ካብኡ ንኔው ኢየሱስ ክርስቶስ ኣብ ዝኸዶ ቦታ ትኸይድ ነይራ። ኤልባስጥሮስ ጨና ናይ 300 ዲናር ገዚኣ ኣብ እግሩ ኣፍሲሳ ክትሓጽቦ ከላ ኣብቲ እንዳ ካህን ቤት መጽያ ከይተዓደመት ከይተጸውዐት። ፍቕሪ ከምዚ ዝገብር፣ እቲ ሓቀኛ ፍቕሪ ከምዚ ዝገብር፣ ከይተዓደመት ከይተጸውዐት። ፈሪሳውያን ኣከዳድንኦም ኣጸቢቖም ኣሸንክታባ ነዊሖም መጽሓፎም ሒዞም ብፕሮቶኮል ብዓጀብቲ ኢየሱስ ተዓዲሙ መጽያ ብጨጉራ ሓቢሳቶ። እሳቶም ብልቦም ዋይ ኣታ እዚስ ነቢ ተዝኸውን እዚያስ መን ምዃና ምፈለጣ ነይሩ። ብልቦም ይሓሚዎ ነይሮም። ንልቢ ኩሉ ዝፈልጥ ጎይታ ግን ኣብ ማእኸሎም ነይሩ። እስኻ ኢልዎ ንእግረይ ማይ ኣይቀረብካለይን፣ እሳ ግን ብንብዓታ ትሕብሶ ኣላ፣ ብጨጉራ ትጸርጎ ኣላ። ፍቕሪ፣ ፍቕሪ። ብዙሕ ዝተሓደገሉ ብዙሕ የመስግን። ብዙሕ ዝተሓደገሉ ብዙሕ የመስግን። ተሰዊጥዋ እዩ። ኣብ ልባ ኣትዩ እዩ እቲ ናይ ክርስቶስ ፍቕሪ። ትማሊ እኮ ከሰስታ ኣብኡ ነይሩ። ኣብቲ ዕድመ እኮ ኣለዉ። ናይ ፈሪሳውያን ክላስ እኮ እዩ። ኣብኡ ኣለዉ። ኣብኡ ግን መጽያ። ንመን ደልያ መጽያ? ኢየሱስ። ንመን? ንኢየሱስ እያ ደልያ። ኢየሱስ ክርስቶስ ደልያ መጽያ። ኢየሱስ ክርስቶስ ብፍቕሪ ጌራ፣ ብንብዓታ፣ ብጨናኣ፣ ብጨጉራ፣ ኩሉ ነገራ ሂባቶ። ሃሌሉያ። ፍቕሪ ከምዚ እዩ። ንብዓታ ሓጺባቶ፣ ብጨጉራ ደሪዛቶ፣ ኤልባስጥሮስ ጨና 300 ዲናር ዘውፅእ ኣፍሲሳትሉ። ብዙሕ ዝተገበረሉ ብዙሕ የመስግን፣ ዝተሓደገሉ የመስግን፣ ውሑድ ዝተሓደገሉ ድማ ውሑድ ይህብ። እቲ ፍልልይ እሱ እዩ። ኣመስጊና። ሃሌሉያ። ስለዚ ዝተተንከፈ ናይ ኣምላኽ ነገር ዝጠዓመ ሰብ የመስግን እዩ። ብምስጋና እቲ ዝተገበረሉ ዝፈለጠ ሰብ ልክዕ ከም መግደላዊት ማርያም ዝተገበረሉ ዝተረድኦ ሰብ፣ ሃሌሉያ፣ የመስግን፣ ንኣምላኽ ውዳሴን ክብርን ይህብ። ኢየሱስ ተገይሩልና እዩ። ዝተገበረልና ሰባት ኢና። ውዕለታ ንመልሰሉ ንጎይታ ብኻልእ ኣይኮነን፣ ካብ ልቢ ዝወፅእ ምስጋና፣ ካብ ልቢ ዝምንጩ ኣምልኾ፣ ካብ ልቢ ዝምንጩ ስግደት። ሃሌሉያ። ካብ ልቢ ዝምንጩ ዕልልታ፣ ብዘይ ተጉላባነት፣ ብዘይ ቀልዓለም። ዳዊት የማንን ጸጋምን ኣይረኣየን። ንኣምላኽ ከመስግን ከሎ፣ ናብ የሩሳሌም ነቲ ታቦት ሒዙ ክኸይድ ከሎ የመስግን ነይሩ፣ ይዘምር ነይሩ፣ የሸብሽብ ነይሩ። ዝተገበረሉ ዝፈልጥ ሰብ እዩ። ካበይ ተሲኡ ኣበይ ከም ዝበጽሐ ዝፈልጥ ሰብ እዩ። ሲስተማቲክ ኣይኮነን እያ። ብኢድ ኣምላኽ እዩ ኣብኡ በጺሑ። እንዳዘመረ፣ እንዳሸብሸበ፣ እንዳሰገደ ነቲ ታቦት ሒዙ፣ ሃሌሉያ፣ መስዋዕቲ እንዳተሰውአ፣ ኢየሱስ ጎይታ እዩ። እቲ ናይ ቃል ኪዳን ታቦት ካህናት ተሰኪሞም ብመስኮት ሪኣቶ። ኣጥዒሙኒ ኢልካ ዲኻ ዓይነት ነገር እኮ። እስኻስ ንጉስ ኢኻ፣ ኩርዕ ተበልካ እኮ እዩ ዘጥዕመልካ። ግርማ ሞገስ፣ እስካስ ክዳንካ ተኸዲንካስ ቀስ እንዳበልካ ከምኡ እኮ እዩ ዘጥዕመልካ። እንታይ እዩ ከምዚ ዝገብረካ? ገና ክዋረድሉ ኢሉ። ኣቲ ግደፍኒ፣ ገና ክወርድ እየ፣ ክዋረድ። ንመን? ንኣምላኽ። እቲ ናይ ኣቦኺ ዙፋን ዝሃበኒ ንሱ እዩ፣ ንዑ ዘመስግን እዩ። እግዚኣብሔር ይመስገን። ሰብ ዝተገበረሉ ዝፈልጥ ሰብ ንኣምላኽ የመስግን እዩ። ሰብ ኣማኒ ብፍላይ እግዚኣብሔር ካበይ ኣልዒሉ ናበይ ከም ዘብፅሖ እንድሕር ፈሊጡ የመስግን እዩ። ንኣምላኽ ክብሪ ይህብ። ሃሌሉያ። ውዳሴ ይህብ። የሱስ ጎይታ እዩ። ምስጋና ንመን? ንኣምላኽ። ውዳሴ ንመን? ንኣምላኽ። ዕልልታ ንመን? ንኣምላኽ። ክብሪ ንመን? ንኣምላኽ። እወ፣ ዝተገበረሉ ሰብ ንኣምላኽ ካብ ልቢ ዝፈልፈለ ምስጋና የቕርብ እዩ። ሃሌሉያ። ካብ ልቢ ዝፈልፈለ ምስጋና፣ ካብ ልቢ ዝመንጨወ ምስጋና። ዳዊት ከምዚ እዩ ኮይኑ፣ በቃ ዝተገበረሉ ሰብ እዩ። ብመንፈስ ዝተገበረሉ ሰብ እዩ። ብስጋ ዝተገበረሉ ሰብ እዩ። ስለዚ ንኣምላኽ ከመስግኖ ተሲኡ። ሃሌሉያ። ምስጋና ንዝግብኦ ኣምላኽ ውዳሴ፣ ክብሪ ክህቦ ተሲኡ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ዳዊት ንኣምላኽ ብምምላኽ፣ ብምስጋድ፣ ክብሪ ብምሃብ እዩ ዝፍለጥ። የሱስ ጎይታ እዩ። ዳዊት ንእግዚኣብሔር ክብሪ ብምሃብ እዩ ዝፍለጥ። ምስጋና ዝግብኦ እግዚኣብሔር ጥራይ እዩ። ክብሪ ዝግብኦ እግዚኣብሔር ጥራይ እዩ። ንምንታይ? እግዚኣብሔር ለጋስ ኣምላኽ እዩ። ናይ መጽሓፍ ቅዱስ ሓበርቲ ጥቕስታት፣ ኤርምያስ ከምዚ ኢሉ፣ ነብዩ ኤርምያስ ምዕራፍ 17 ቁጽሪ 14፣ "ዎ እግዚኣብሔር፣ ውዳሰይ ንስኻ ኢኻ እሞ ኣሕውየኒ፣ ክሓዊ ድማ እየ፣ ኣድሕነኒ፣ ክድሕን እውን እየ።" ነብዩ ኤርምያስ ኣመስጊኑ፣ "ዎ ኣምላኽ፣ ውዳሰይ ንስኻ ኢኻ፣ ኣሕውየኒ፣ ኣነ እውን ኣድሕነኒ፣ ክድሕን እውን እየ።" መድሕን ኣምላኽ ጥራይ እዩ። እግዚኣብሔር ይመስገን። የሱስ ድማ እምነቶም ርእዩ ነቲ መጻጉዕ፣ "ወደይ፣ ሓጢኣትካ ተሓዲጉልካ" በሎ። ሓጢኣትካ ተሓዲጉልካ። ሓጢኣት ዝሓድግ መን እዩ? የሱስ ክርስቶስ እዩ። ክብሪ ንኣምላኽ እዩ። ሰብ ሰባራ ትኣክል ስልጣን የብሉ። ንምንታይ? ሰብ ነቲ ዝረኣዮ ነገር ሪኡ ምዝራብ ይኽእል እዩ። ሓጢኣት ዝሓድግ ግን ኣብ ሰማይ ኣሎ። የሱስ ክርስቶስ ጎይታ እዩ። ስለዚ እምነቱ ሪኡ ሓጢኣትካ ተሓዲጉልካ እዩ በሎ። እንታይ ተሓዲጉልካ እዩ? ንዘለኣለም እኮ እዩ። ንዘለኣለም። ኣብ ትንቢተ ኢሳይያስ ክዛረብ ከሎ እንታይ ኢሉ ይዛረብ? ኢሳይያስ 43:25፣ "ኣነ፣ ኣነ ስለ ርእሰይ ኢለ ገበንካ ዝድምስስ፣ መሊሰ ኸኣ ሓጢኣትካ ኣይዝክርን።" በቃ ሕጽብ ጽብ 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 ኣቢሉ ዓሚ ከም ዝሓለፈ ውሕጅ ማለት ደጊሙ ይመጽእ እዩ በቲ መገዲ። የሱስ ክርስቶስ ጎይታ እዩ። ስለዚ ናይ ኢየሱስ ክርስቶስ ደም ካብ ሓጢኣት ኩሉ እንታይ ይገብር? የንጽህ እዩ። ናብቲ ጸጋ ዙፋን ብእምነት ቀሪቡ ንዝናዘዝ ዘበለ፣ ኮንፌስ ንዝገብር ዘበለ እግዚኣብሔር ኣምላኽ ሓጢኣቱ ይሓጽበሉ። ክብሪ ንኣምላኽ ይኹን። የሱስ ክርስቶስ ትማሊ ሎምን ንዘለኣለም ጎይታ እዩ። እንደገና ሉቃስ 7:47 48፣ ሉቃስ ምዕራፍ 7 ካብ 47 48፣ ስለዚ ብዙሕ ስለ ዘፍቀረት ንዓ ብዙሕ ሓጢኣት ተሓዲጉላ እብለካ ኣለኹ። እቲ ሒደት ዝሕደገሉ ኸዓ ሒደት እዩ ዘፍቅር። ንዓ ድማ ሓጢኣትኪ ተሓዲጉልኪ በላ። እግዚኣብሔር ይመስገን። ዳዊት መዝሙር 107 17 22፣ ዓያሱ ብሰሪ ግህሰቶምን ብሰሪ ኣበስኦምን ተጨነቑ። ነፍሶም ንመብልዕ ዘበለ ፈንፈነቶ፣ ክሳዕ ደጌታት ሞት እውን በጽሑ። ሽዑ መከረኦም ናብ እግዚኣብሔር ኣእወዩ፣ ንሱ እውን ካብ ጸበብኦም ኣናገፎም። ቃሉ ልኢኹ ኣሕወዮም፣ ካብ ጉድጓዶም ከኣ ኣናገፎም። ንእግዚኣብሔር ስለ ሳህሉን ስለቲ ንደቂ ሰብ ዝገበሮ ተኣምራቱን የመስግንዎ። መስዋዕቲ ምስጋና ኸዓ ይሰውኡ፣ ንግብርታቱ እውን ብዕልልታ ይንገሩ። ንምንታይ? ምሕረት ስለ ዝተገበረሎም፣ ካብ ሞት ኣፍ ደገ ስለ ዝተመለሱ። እንታይ? ንእግዚኣብሔር ናይ ምስጋና መስዋዕቲ ይግበሩሉ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ስለዚ እግዚኣብሔር እዚ በረኸት እዚ ብክርስቶስ ኢየሱስ ንዝኣመኑ ኩሉ ሂብዎም እዩ። እግዚኣብሔር ይመስገን። እዚ በረኸት እዚ ንንጉስ ዳዊት ወይም ነቶም ዝሓለፉ እስራኤላውያን ጥራይ ኣይነበረን። ንዓና እውን እግዚኣብሔር ኣምላኽ ብክርስቶስ ኢየሱስ ገይሩ ኣፍሲሱልና እዩ። ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘለኣለም ሕያው እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ጎይታና ኢየሱስ ክርስቶስ መድሕና፣ እቲ ዝተገበረልና ሰናይ ነገር፣ እቲ ኣብ መስቀል ዝተፈጸመ ሓያል ነገር፣ ሕጂ እውን ንዑ እንዳሓሰብና ነመስግኖ ኢና። ኩሉ ኣብ መስቀል ተፈጺሙ እዩ። ኣበሳና ተሓዲጉ እዩ። ሕማምና ኩሉ ተፈዊሱ እዩ። የሱስ ጎይታ እዩ። ሙሉእ ዝኾነ በረከት ብክርስቶስ ኢየሱስ ተቐቢልና ኢና። መንፈስ ቅዱስ ወሪዱ እዩ። ሃሌሉያ። ሕድገት ሓጢኣት ተቐቢልና ኢና። እዚ በረኸት እዚ ኣብ ማእኸልና ኣሎ። ብመን? ብክርስቶስ ኢየሱስ ብምእማን እዚ በረኸት እዚ ኣብ ህይወትና ኣሎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዚ ኣብ መዝሙር 103 ዘንበብናዮ ክፍሊ ብክርስቶስ ኢየሱስ ብምልኣት ተገሊጹ ይርከብ። ብክርስቶስ ኢየሱስ ብምልኣት ተገሊጹ እዩ ዝርከብ። እግዚኣብሔር ግን ካባና እንታይ ይደሊ? ብእምነት፣ ብተስፋ ንእግዚኣብሔር ክነመስግኖ፣ ክነወድሶ ፍቓድ ኣምላኽ እዩ። ክብሪ ንኣምላኽ ይኹን። እዚ ናይ ኣምላኽ በረኸት ብኸመይ ጌርና ክንቅበሎ ንኽእል ክንብል ከለና ዘድልየና ሓደ ነገር እዩ። ኢየሱስ ክርስቶስ ጎይታ ከም ዝኾነ ብልብና ኣሚንና፣ ብኣፍና መስኪርና ክንድሕን ንኽእል ኢና። እሳ እያ እታ መገዲ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ ፈውሲ መገዲ እዚ እዩ፣ እምነት እዩ። ክርስቶስ ኢየሱስ ዘለና እምነት እዩ። ሕድገት ሓጢኣት እውን ሰብ ዝረክብ ብእምነት እዩ። ክርስቶስ ኢየሱስ ኣብ መስቀል ብዝፈጸሞ ስራሕ ክኣምን ከሎ ይሕደገሉ። ማሕተም መንፈስ ቅዱስ ኣብ ልቡ ይኸውን። ክብሪ ንኣምላኽ ይኹን። ሕማሙ ኩሉ ይፍወስ። ካብ ምኽሪ ኣጋንንትን ካብ ዲያብሎስን ነጻ ይወጽእ። ካብ ዲያብሎስ ግዝኣት ይናገፍ። ካብ ድቕድቕ ጸልማት ናብ ዘደንቕ ብርሃን ይሰጋገር። ካብ ዘለኣለም ሞት ናብ ዘለኣለም ህይወት ይሰጋገር። ብመን? ብክርስቶስ ኢየሱስ ብምእማን። ሃሌሉያ። ስለዚ ተድሕን እምነት ተድልየና እያ ማለት እዩ። እንታይ? ልባዊ እምነት። ልባዊ እምነት። ሰብ ብልቡ ኣሚኑ ብኣፉ መስኪሩ ይድሕን። ሰብ ብልቡ ኣሚኑ ብኣፉ መስኪሩ ይድሕን። መጽሓፍ ቅዱስ እዚ እዩ ዝነግረና። ልባዊ ዝኾነ እምነት፣ ክርስቶስ ኢየሱስ ኣብ መስቀል ብዝፈጸሞ ስራሕ ብልብና ተቐቢልና፣ ብልብና ሒዝና ካብ ሓጢኣት ሓራ ምውጻእ ይከኣል እዩ። ካብ ሕማም ምፍዋስ ይከኣል እዩ። ንምንታይ? ኢየሱስ ክርስቶስ ካብ ሙታን ክትስእ ከሎ ካብ ሽማት ኩሉ ዝለዓለ ሽም ሒዙ እዩ ተሲኡ። ስለዚ እቲ ሓይሊ ኣምላኽ ብክርስቶስ ኢየሱስ ብመንፈስ ቅዱስ ተገሊጹ እዩ። ነዚ ህያው ዝኾነ ህይወት ኣብ ህይወትና ክንለማመዶ፣ ፈውሱ ክንለማመድ፣ ጸጉኡ ክንለማመድ፣ በረኸቱ ክንለማመድ፣ ከም ተስፋ ቃሉ ብእምነት ናብ ክርስቶስ ንቕረብ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ዕብራውያን 11 ክዛረብ ከሎ ከምዚ ኢሉ፣ ብዘይ እምነት ንኣምላኽ ዘስምሮ የለን። ኣብ ዕብራውያን 11 ንሪኦም ናይ እምነት ኣቦታት ብምሉኦም ብምንታይ እዮም ስዒሮም ኢልና ክንርኢ ከለና ብእምነት እዩ። ብእምነት እዮም ተሳጊሮም፣ ብእምነት እዮም ሓዊ ኣጥፊኦም፣ ብእምነት እዮም ካብ ሰይፊ ኣምሊጦም፣ ብእምነት እዮም ካብ ሓዊ ወፂኦም። ስለዚ እምነት፣ ኣብ ኣምላኽ ዘለና እምነት እሳ ተድሕነና እያ። ስለዚ እምነት ኣብ ክርስትና ህይወት እቲ ዝለዓለ ቦታ ዝሕዝ እዩ። እምነት ማለት ኣብ ኣምላኽ ዘለና ትውክልቲ ማለት እዩ። እምነት ማለት ኣብ ኣምላኽ ተወኪልካ ምንባር ማለት እዩ። ንኹሉ ነገር ኣብ ኣምላኽ ተወኪልና ክንነብር ከለና ሓይሊ ኣምላኽ ብምልኣት ይግለጽ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ እቲ ናይ ኣምላኽ ዘበለ ነገር ኣብ ህይወትና ብምልኣት ክግለጽ፣ ትውክልትና 100 ካብ 100 ኣብ ኣምላኽ ክኸውን ኣለዎ ማለት እዩ። ብዘይ እምነት ንእግዚኣብሔር ክነስምሮ ኣይንኽእልን። ስለዚ እምነት ወሳኒ ነገር እዩ ማለት እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣምላኽ ዝበለና ሓደ ነገር እዩ። ኣብ ማቴዎስ ወንጌል ምዕራፍ 21፣ ክንዲ ፍረ ኣድሪ ትኸውን እምነት። ኣብ ኣምላኽ ዘለና ትውክልቲ ክንዲ ፍረ ኣድሪ ትኸውን እምነት ኣብ ኣምላኽ እንድሕር ኣልያትና፣ ኣብ ህይወትና ይኹን ኣብ ነገራትና ኩሉ ዓበይቲ ነገር ከም ዝኸውን ይነግረና ኣሎ ቃሉ። እግዚኣብሔር ይመስገን። ፍረ ኣድሪ እያ፣ ብጣዕሚ ንእሽተይ ነገር እያ። ዓቢ ነገር ኣይኮነን ተሓቲቱ። ኣብ ኣምላኽ ዘለና ትውክልቲ ክንድኣ ትኸውን ትውክልቲ ዓቢ ነገር ኣብ ህይወትና ኣብ ዘበንና ክገብር ይኽእል እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ዓባይ ነገር ክትገብር ትኽእል እያ። መጽሓፍ ቅዱስ ክዛረብ ከሎ ከምዚ ይብል፣ ኣቦታትና ብኣኻ ተኣማሚኖም ተኣማሚኖም፣ ብኣኻ ኣሚኖም ድማ ተሳጊሮም ይብል። ክብሪ ንኣምላኽ ይኹን። ስለዚ ናይ ምስጋር ናይ ምሕላፍ ሓይሊ ብመን? ብኣኻ ተኣማሚኖም፣ ኣብ ኣምላኽ ተወኪሎም እንታይ ኢሎም? ተሳጊሮም። ኢየሱስ ጎይታ እዩ። ነቲ ጸልማት ዘመን፣ ነቲ ክፉእ ዘመን ዝተሳገርዎ ብኣኻ ተወኪሎም እዮም እዩ እቲ መልእኽቲ። እግዚኣብሔር ይመስገን። ስለዚ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። በዚ ሚድያ ትከታተሉ ሰባት፣ ብቐጥታ ትከታተሉ፣ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ የድሕን እዩ። ብክርስቶስ ኢየሱስ እመኑ። ኣነ ታሪክ ናይ መጽሓፍ ቅዱስ ኣይኮነን ዝደግመልኩም ዘለኹ። ህያው ዝኾነ ጎይታ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብኡ ዝኣመነ ካብ ሞት ናብ ህይወት ተሳገረ እምበር ናብ ፍርዲ ኣይመጽን እዩ እዩ ዝብል። እግዚኣብሔር ይመስገን። ስለዚ እቲ ዘሳግር ነገር ሓደ ነገር እዩ፣ ብክርስቶስ ምእማን። ምእማን ብክርስቶስ፣ ብክርስቶስ እመኑ። ካብ ሞት ናብ ህይወት ዘሳግር እሱ እዩ። ኣነ ዝነግረኩም ዘለኹ ብዛዕባ ናይ ስጋዊ ሞት ኣይኮነን፣ መንፈሳዊ ሞት ኣሎ። መንፈሳዊ ሞት፣ መንፈሳዊ ሞት ማለት ካብ ኣምላኽ ተፈሊኻ ምንባር ንዘለኣለም፣ ምስ ኣምላኽ ንዘለኣለም ተዓሪቕካ ምንባር። ብመን? ብክርስቶስ ኢየሱስ። ስለዚ ብክርስቶስ እመኑ፣ ናይ ዘለኣለም ተስፋ ህይወት ክትቅበሉ ኢኹም። ክርስቶስ ከድሕነኩም እዩ። ብዝተፈላለየ ሕማም ትሳቐዩ ተሃሊኹም፣ ብዝተፈላለየ ጎዳናታት ትጭነቑ ሰባት ተሃሊኹም፣ ኢየሱስ ክርስቶስ የናግፍ እዩ። ኢየሱስ ሓራ የውፅእ እዩ። ብክርስቶስ እመኑ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስሙ ካብ ኣስማት ኩሉ ስም ንላዕሊ እዩ። እቲ ዝኸበረን ዝለዓለን ኣምላኽ ኣብ ምድሪ ዝሃበና ስም ኢየሱስ ክርስቶስ ዝብል እዩ። ኣብ ሰማይ ይኹን ኣብ ምድሪ ካብኡ ዝለዓለ ሽም የለን። ሽሙ መፍትሒ እዩ። ናይ ዘለኣለም ህይወት ኣፍ ደገ እዩ። እመኑ ብክርስቶስ። ክርስቶስ ህይወት ክህበኩም እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሕሙማት ተሃሊኹም ክንጽሊ ኢና። ኢየሱስ ክርስቶስ የድሕን እዩ። ኢየሱስ ክርስቶስ የናግፍ እዩ። ኢየሱስ ክርስቶስ ሓራ የውፅእ እዩ። ብዝተፈላለየ ዝኾነ ይኹን ሕማም ዘበለ ላይፍ ትከታተሉ፣ ኣብ ገዛኹም ኮይንኩም ትርእዩ፣ ኣብቲ ዘለኹሞ ቦታ ኮይንኩም ኢየሱስ ክርስቶስ ሓቀኛ ኣምላኽን ናይ ዘለኣለም ህይወትን እዩ። ኢየሱስ የድሕን እዩ። ክንጽሊ ኢና። ኢየሱስ ጎይታ እዩ። ኦ ኢየሱስ፣ ካብ ዘለኣለም ንዘለኣለም ህያው ኢኻ። ኢየሱስ ክርስቶስ፣ በዚ ሰዓት እዚ ኣብ ዘለዎ ቦታ ኮይኖም ኣብ ቅድሜኻ ሽምካ ንዝጽውዑ መንፈስካን ሓይልኻን ኣብ ዘለዎ ኣብ ልዕሊኦም ዝኸበዶም ሕማም ዘበለ ኩሉ ካብ ልዕሊኦም ከንከራሩ ንጽሊ ኣለና። ብጌታ በኢየሱስ ክርስቶስ ስም ዝኾነ ይኹን ሕማም ኣብ ህይወቶም ዘሎ፣ ኣብ ስግኦም ዝተቐመጠ፣ ዘሳቕዮም፣ ዘድክሞም፣ ተስፋ ዘቑርጾም በኢየሱስ ክርስቶስ ስም ካብ ልዕሊኦም ይተስእ። በኢየሱስ ክርስቶስ ስም ካብ ስግኦም ይተስእ። በኢየሱስ ክርስቶስ ስም ካብ ልዕሊኦም ይበተን። በጌታ በኢየሱስ ክርስቶስ ስም ይበተን። ካብ ስግኦም ይተስእ። ኣብ ገዝኦም ደቂሶም ዘለዉ፣ ኣብ ሆስፒታል ዘለዉ፣ ብዝተፈላለየ መገዲ ኣብ ዝተፈላለየ ቦታ ዘለዉ፣ ኣብ መኪንኦም ዘለዉ፣ ኣብ ስርሖም ዘለዉ፣ በኢየሱስ ክርስቶስ ስም ሕማሞም ይተስእ። በኢየሱስ ስም፣ በኢየሱስ ስም ይበተን። ሕማም ሓይሊ ይበተን። ምኽሪ ኣጋንንቲ ይበተን። ምኽሪ ዲያብሎስ ይበተን። በኢየሱስ ክርስቶስ ስም ይፍረስ። ምኽሪ ዲያብሎስ ይፍረስ። ምኽሪ ኣጋንንቲ ይፍረስ። ምኽሪ መናፍስቲ ይፍረስ። በኢየሱስ ክርስቶስ ስም ዝኾነ ይኹን ሕማም፣ ናይ ሞት ፍርሃት መንፈስ በኢየሱስ ስም ይበተን፣ ይውደቕ፣ ይፈረኻኽስ። በኢየሱስ ክርስቶስ ስም ይሰባበር። በናዝሬቱ ጌታ በኢየሱስ ክርስቶስ ስም ምክረ አጋንንቲ ይፍረስ፣ ምክረ ዲያብሎስ ይፍረስ፣ ምክረ አጋንንቲ ይገልበጥ፣ ምክረ ዲያብሎስ ይፍረስ። በኢየሱስ ስም ይፍረስ። በኢየሱስ ስም ይፍረስ። በኢየሱስ ስም ይፍረስ። ሕማም ዘበለ ኩሉ ይገልበጥ። ኦ ኢየሱስ፣ ነመስግነካ ኣለና። ሽምካ ህያው እዩ። ሓይልኻ ህያው እዩ። ክብርኻ ህያው እዩ። ነመስግነካ ኣለና። ሃሌሉያ። ክብሪ ይግባኣካ፣ ምስጋና ይግባኣካ፣ ውዳሴ ይግባኣካ፣ ዕልልታ ይግባኣካ፣ ክብሪ ይግባኣካ። ሃሌሉያ። እስኪ ክበር ንበሎ፣ ነመስግኖ። ሃሌሉያ ኢየሱስ። ሃሌሉያ። ተመስገን፣ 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 ተመስገን። ምስጋና ይግባኣካ እዩ። ሃሌሉያ። ውዳሴ ይግባኣካ እዩ። ሃሌሉያ። ክብሪ ንዓኻ ይኹን። ሃሌሉያ። ምስጋና ንዓኻ ይኹን። ሃሌሉያ፣ ሃሌሉያ። ሽምካ ይፈትሕ፣ ሽምካ ሓራ የውፅእ። ነመስግነካ ኣለና። ሽምካ የናግፍ። ሃሌሉያ ኢየሱስ። ሽምካ ፈቲሑ ነፃ የውፅእ። ነመስግነካ ኣለና። ክብሪ ይግባኣካ እዩ። ውዳሴ ይግባኣካ እዩ። ስግደት ይግባኣካ እዩ። ዕልልታ ይግባኣካ እዩ። ካብ ዘለኣለም ንዘለኣለም ክበር። ሃሌሉያ። ካብ ዘለኣለም ንዘለኣለም ስግደት ይግባኣካ። ሃሌሉያ፣ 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 ሃሌሉያ። ክብሪ ንዓኻ፣ ውዳሴ ንዓኻ፣ ምስጋና ንዓኻ፣ ዕልልታ ንዓኻ ኢየሱስ። ሃሌሉያ። ኢየሱስ፣ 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 ኢየሱስ። ስምካ ካብ ዘለኣለም ንዘለኣለም ክቡር እዩ። ካብ ዘለኣለም ንዘለኣለም ስምካ ህያው እዩ። ስምካ መድሓኒ እዩ። ሃሌሉያ። ሽምካ ዝጽውዕ ክድሕን እዩ ተጻሒፉ ኣሎ እሞ ነመስግነካ ኣለና። ክበር ተመስገን ኢየሱስ። ሃሌሉያ፣ ሃሌሉያ። ትልቁ ጌታዬ፣ ትልቁ አምላኬ፣ ማን እንዳንተ ለኔ እስከ ዛሬ፣ ማን እንዳንተ ለኔ እስከ ዛሬ፣ አንተን እንዳላስተያይ ከሌላው ነውር ሆነብኝ፣ አንተን እንዳላስተያይ ከሌላ ነውር ሆነብኝ። አይኖቼን ማሳርፍበት ካንተ ሌላ የለኝ፣ ከልቡ የሚራራልኝ እንዳንተ አላገኝ። አየው ባይኔ ስራዬን ስትሰራ፣ በዘመኔ ሆነኸኝ ከለላ፣ ከለላዬ ረዳት ሆንከኝ፣ እኔስ ታመንኩብህ እግዚአብሔር ተመስገን ልበል። ኦ አዋቂ ነህ፣ አዋቂ ነህ፣ አዋቂ ነህ ጌታ፣ አዋቂ ነህ፣ አዋቂ ነህ፣ አዋቂ ነህ፣ አዋቂ ነህ ጌታ፣ አዋቂ ነህ። ሰው መውደዱን ሲገልጥ በከንፈሩ ቃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። ሰው መውደዱን ሲገልጥ በከንፈሩ ቃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። አየው ባይኔ ስራዬን ስትሰራ፣ በዘመኔ ሆነኸኝ ከለላ፣ ከለላዬ ረዳት ሆንከኝ፣ እኔስ ታመንኩብህ እግዚአብሔር ተመስገን ልበል። ኦ አዋቂ ነህ፣ ኣዋቂነ፣ ኣዋቂነ ጌታ፣ ኣዋቂነ፣ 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 ኣዋቂነ ጌታ፣ ኣዋቂነ። ሃሌሉያ። እግዚኣብሔር ኩሉ ዝፈልጥ ኣምላኽ እዩ። የሱስ ጎይታ እዩ። ኩሉ ዝፈልጥ ኣምላኽ እዩ። እግዚኣብሔር ፈላጥ ኣምላኽ እዩ። ክብሪ ይግብኦ እዩ። ምስጋና ይግብኦ እዩ። እግዚኣብሔር ይመስገን። ኣምላኽ ይባርክኩም።